አቡነ እንጦንዮስ በሽሕን 927 ዓመተ ምህረት ፈረንጂ ኣብ ዞባ ማእከል ሕምብርቲ ትበሃል ዓዲ ካብ ኣቦኦም ቀሺ ገብረ መድህንን ኣዶኦም ወይዘሮ ኢለን ቀለታን ተወልዱ። አቡነ እንጦንዮስ ወለዶም ዝሰመይዎም ስም የማነ ብርሃን ይበሃል ነበረ። ገና ካብ ወዲ 5 ዓመት ኣትሒዞም ናብ ገዳም አቡነ እንድርያስ ሰፍኣ ብምእታው ካብ ፊደል ጀሚሮም ክሳብ ዲቁና ተማይሮም ኣብ 12 ዓመቶም ዲቁና ተሾሙ። ብሽሕን 950 ድማ ምንኩስናን ክህነትን ተቐበሉ። ብሽሕን 955 ዓመተ ምህረት ፈረንጂ አበመንየት ማልየት ሓላፊ ገዳም ኮይኖም ብምምራጽ ን39 ዓመታት ዝኸውን ገዳም መሪሖም። ብሽሕን 994 ከዓ ካብ 5 ጳጳሳት ሓደ ብምዃን መዓረገ ጵጵስና ተቐበሉ። ናይ ዞባ ማእከል ጳጳስ ኮይኖም እንዳኣገልገሉ ብሽሕን 998 ሊቀ ጳጳስ ኮኑ። ድሕሪ ሞት ካልኣይ ፓትርያርክ አቡነ ያዕቆብ ብ2004 አቡነ እንጦንዮስ ፓትርያርክ ናይ ኤርትራ ኦርቶዶክስ ተዋህዶ ኮይኖም ድሕሪ ብምራጾም ብዓቢ ብፁዕ ወቅዱስ አቡነ ሽኖዳ ፓትርያርክ ናይ ግብጺ ኣብ ርእሰ ኣድባራት ደብረ ጽዮን ቅድስት ማርያም ስርዓተ ተቐብኦ ተገብረሎም። አቡነ እንጦንዮስ ፍልይ ካብ ዘብሎም ቤተ ክርስቲያን ርእሳ ክኢላ ክተመሓድር ትኽእል እያ ዝብል ጽኑዕ መርገጺ ነበሮም። ዓርቢ 13 ጥሪ 2006 ቅዱስ ሲኖዶስ ኤርትራ ብምልኣት ካብ ስልጣን ድሕሪ ምእላዩ ቅዱስ አቡነ እንጦንዮስ ኣብ ትሕቲ ናይ ቤት ማሕዩር ድሕሪ ምጽናሕ ብዕለት 9 ለካቲት 2022 ካብዛ መከራ ዝመልኣ ፍትሒ ዝተሰኣነ ዓለም ዓረፉ። በረኸቶምን ረድኤቶምን ምስ ኩላትና ህዝበ ክርስቲያን ይንበር። በትርናተይ አባቶ ሰማርያም ሒዝዋ ነይሩ ሓወይን ወደይ ስለ ዝኾነ ንዕኡ ሕዲጎሞ እዚ ኣቐመጦ ኣይከይድኒ ኢሎሞ ራይ ድሓን ዳይሉ ኣቐሚጥዎ ዓይብን ኣይጠየቐንን። እንደገና ኣብ ቆብዖም ዘሎ ኣብ ዝባኖም ዘሎ ክዳን የራግፍዎ በሎም ኢልዎ ኣይ ኣነ ኣይብልን በሉ ስኻትኩም ባዕልኻትኩም ዳ እምበር ኣነ ዝለበስዎ ክዳንቲ ኣውርቅዎ ይትዎ ኣብ ርእሶም ኣውርድዎ ኣይብልን ኢልዎም ነቲ ወታደር ስማ ኣውሎ ኣለኹም እስኻስ ኩሉ ግዜ ኣብ መዓዲኻ ትለኣኽ እንታይ ኮንካ መጺኻ ኣሎም ኸ እንታይ ኣሎ እንተበልኮ ኣብዛ ርእሲኹም ዘላ ቆብዕ እዚ ራብዓይ ፓትርያርክ ማለት ሂወተይ ከሎ ኣይበሃልኒ ተባሂሉ ግን በባ ጨርሎስን በባ ሰላማን በባ ዮሐንስን ተባሂሉ ነቲ ሕጊ ቤተ ክርስቲያንና ኣፍሪሶም ካልኣይ ባሪኾም ካልኣይ ነባ ዲዮስቆሮስ ሂቦም ክልተ ጳጳሳት ከይዶም ተላኢኾም ኣባ እንጦንዮስ ስዒርና ካልእ ክንሸይም ኢሎም ሕቶ ቅሪቦምሎም ኣይ ሕጊ ቤተ ክርስቲያንና ኣይኮነን ሕጊ ቤተ ክርስቲያንና ከምኡ ኣይኮነን አባ እንጦንዮስ በደል እንተለዎም ተኸስዎም ብሕጊ መሰረት ከዓ እቶም ወሬልታ ንበሃል ሕጊ ርኢና ከዓ እነውርድ ነትብድ ንበይንኹም ሊቀ ጳጳሳት ዘይብሉ ንበይንኹም ክስዕሩ ኣይትኽእሉን ኢኹም። ቀዳማይ ምሳኻትኩም ቀሪበ ኣብ ምርጫ ቀዳማይ ዝኾንኩ ስለ ዝኾንኩ ልዕሊኹም ብማዕርግ ተማጣጢርኩም ነቲ ማዕርግ ፓትርያርክ ከተውርዱ ኣይትኽእሉን ኢኹም። ብማዕርግ ስለ ዝልዕለኩም ዲቁና፣ ቅስና፣ ጽላት ፓትርያርክ ካይትሾሙ ብስም ኣብን ወልድን መንፈስ ቅዱስን ኢለ ኣብ ግዜ ክሳብ ኣብ ሕግና እንበጽሕ ጽሑፍ ንዓይ ኣይበጽሓኒ ጽሑፍ ኣንቢበ ኣይፈረምኩም እንታይ ደኣ ሳቶም ዝበልዎ እዩ። ሕጂ ግን እንታይ ኢሉ መልከ ጼዴቅ ኣብቲ መጨረስታ ቃሉ
ፍትሕዎም ኢሉ ንመን ኢለዮ ኣጥቂጡ እምበኣር ነቶም ፍትሕዎም ዝበሎም እግዚኣብሔር ይፍትሓዮም ኢለ